ፊልም ዓይነይ ፍሰውለይ ባ ንዓ መዓኮሪ ተዳልዩ ዝንሃለካ። ኣቦይሲ ዘሚቱ ይፈልጥ ነዩ ትብል ሓሳዊት። ኣብ ውትህድርና ክንደይ ክስታይ እንዳረውኡሲ እሞ ከዓስ ንምንታይ ናብ ውትህድርና ኮንዶም ዝወሃቡ ክዝምቱ? ምረት ኣለኪ ጉጥም። ብመዓኮርካ ምግባር ኣይፈቱን እየ፣ ኣይፈቱን። ኣንተ ገቢርኪ ከምኡ ዋ ናይ ጸለምቲ ናይ ጸዓዱ ንፈልጦም ኢና። ኣብ ኦርቶዶክስ ኣብ ስምዕኒ ኣብ ኤርትራዊ ኣብ ሓደ ትግራዋይ ዘይተኾነ መሪ ኣብ ካልእ ዜጋ ኩሉ ኣሎ። ማዕዶ እንዶ ሃቦ ማይ ንቕለዮም እያ። ርዋያ፣ ርዋያ፣ ርዋያ። ኪድ በላ ፋራ፣ ኣነ ንፋራ ኣይረዊን እየ። ጉድ ፋራ፣ ንፋራ መይተ ድየ? እዚ ትሪኦ ኣለኻ፣ ክነግረካ ኣብ ሆላንድ ክልተ ግዜ ከይድዋ ናብ ጀርመን። ወላ ሓንቲ ከ የድምዕኒ። ሲሉ በቃ ይሓቑፋ ገለ ገለ። ከም ልቡ ኣይረኸበን እያ። ደይቢድ ጥዑም ሰብ እዩ። ከም ልቡ ኣይረኸበን። ንሳ ከም ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ዜናታትን ብመዘናግዒ ቪድዮታትን ኢና ናባኹም ቀሪብና እኔና። ላይክ፣ ሼር፣ ሰብስክራይብ ብምግባር ድማ ምሳና ጽንሑ። መእተዊ ከም ዝረኣኹሞም ናይ ሎማዓንቲ ቪድዮታትና ብዙሕቲ እንኳ ጽዩቕ ተኾኑ፣ ምሳና እንዳረኣኹም ክትዘናግዑ ድማ ብፍቕሪ ንሓትት። ከሪቦም ድዮም ፋዘርካ ተኒ? ኣነ ዳኣ ደይፈለጥኩታ ተኒ ንዓርኪ። ማዘርካ ኸ? ከሪበ። ዋይ ክርበት። ምስ መን ደኣ ዓቢኻ እሞ? ኣነ ምስ ዓባየ። ዓባይካ። በቃ እሞ ተኒ ንዓርከይ እሞ ዓባይካ ድዩ ትሰደን? እማ ዓባይ። ከሪበን ከይትብለን ተኒነ። ዓባይ ሰዓል። ወሲዳተን? ይበሃል። ውፅኢት? ሆስፒታል። ቦታ? ኦሮታ። ኣበይ ተቐቢረን? ናና ተኽለ። እወ ሓወይ፣ እወ ሓወይ፣ ንስኻ ደኣ ወዲ ህዝቢ እንዲኻ። ኦ ያ። ብቲክቶክ ሽማ ንፈልጣ ፊልማዊት ዘይተስመዐና ነገር የለን። እዚ ድማ ዝበለቶ ብጣዕሚ መደንገፂ እዩ። ብዛዕባ ወታደራት እያ ተዛሪባ። ብዛዕባ ወታደራት እንታይ ይገብሩ፣ ክንደይ ድዮም ዝገብሩ ገለገለ እያ ትብለላ። ርኢናዮ ንመለስ እስከ። ኣቦይሲ ዘሚቱ ይፈልጥ ነዩ ትብል ሓሳዊት። ኣብ ውትህድርና ክንደይ ክስታይ እንዳረውኡሲ እሞ ከዓስ ንምንታይ ናብ ውትህድርና ኮንዶም ዝወሃቡ ክዝምቱ ድሕሪ ሰበይቶም? ኣብ ውትህድርና ምስ ኮንዶም ይወሃብ እዮም። ክዝምቱ ድሕሪ ሰበይቶም ካብ ኮንዶም ድብዎም። ሶ እንታይ ከም ትኾን ዘለኹም ሓሰውቲ። እዚ ከዓ ኖርማል እዩ። ካልእ ነገር ከዓ ሲ ደይ ካብኡ ናብኡ እያ ከይዳ። እቲ ወዲ ናይጀርያ ይመስል። እዚ ሰብኣያ ዝነበረ እሱ ከማን ይኸፍእ። ናይጀርያ ላ ጽቡቓት ምስ ኣድነበ ሓቂ ተዛረቡ ጋይስ። ምስ ኣድነበረ ጽቡቕ መዓት እዩ። እቲ ወዲ ምስኣ ዝነበረ ቺት ትገብር ነበረት ምስ እቲ ወዲ ንሱ ጽቡቕ መዓት እዩ። ካብቲ ሓደ ይጽቡቕ። To be honest ሓቂ ኣይትፈትዋን ኢኹም እምበር ንስኹም። ኣምሰሉ ህዝቢ ሓሰውቲ። ሓቂ ተቐርበኩም እያ። ሓቂ ናትኩምን እያ እምበር ያ እስከ እሱ ጽቡቕ ዝብሉ ናይጀራዊ ጽቡቕ ትብሉ እስከ። እሱ ጽቡቕ። እሳ ከዓ እሱ ካብኡ ናብኡ እያ ከይዳ። እንታይ እሞ ድሕዝን ኣለዎ እዩ? ናብ ሓዊ እያ ከይዳ። ሓዊ ትወዲ። ሶሪ መሪርኒ ዋ። እወ በስመ ኣብ። ኣነ ጉህይን እየ። ንስኹም ተጉሂኹም ከዓ ናትኩም ጉድለት እዩ። I don't know why እዚ ህዝቢ ድሓምም ዶ ልሕሕ ዝብል ዘሎ እምበር። ኣነ ጉህን እየ። ናብ ሓዊ እያ ከይዳ። ናብ ሓዊ ስለ ዝኾነ that is fine guys። እሊ ኢልኩም ቀደም ኣፋኒኹማ ኢኹም። ዋው። ያ። ኣፍካ ዓጽ ብልዒ። ድቓላ ብኣፈይ ኢኻ ትሕዘኒ፣ ጨፋዕ ከድየ የብሎ። እንታይ ምጥሪ ናይ ሰበይትኻ ኮይኑ ተሰሚዐካ? ወደዛ መንዝራ። ሎምስ ከኣ ኣታ ብመሸኒትና ተሓዝኩምና፣ ሕጂ ኻስ ብኣፍና ክትሕዙና ጥዕና ኣለኩም ድዩ? እዋ፣ እምብኹሉ ክኳናተሩና ደልዮም በሎ ምስ ሕሉፍ ሓሊፍዎም። ኣይትስደዱለይ እስከ። ጠባቢት። እንታይ እሞ ተጠበኹ? እንታይ ጎድለካ ንዓኻ? ኣነ ዝገርመኒሲ እዛ ጓልሲ ጌጋ ጌራ ትብሉ ሓሰውቲ። ኣንታ ኣይተዛረቡን፣ ኣነ ሕማቕ ከይዛረብ። ኣነስ ኣበይ እሞኒ? I wish ከማን ክገብራ ጸኒሑ ቅድሚኡ። I wish። ሰክት ጋሕባ። ዋ ዋ ኣታ እዚ ዑስማን ተሓፂር ዲኻ? እቲ ቁራፅ ፊስቶ ንዓይ ፀፈለኻ። ዋ እንታይ እሞ ጋይስ ዝበሃሉ እቶም ሓፀርቲ? ሶሪ ደኣ እምበር እቶም ሓፀርቲ እዮም ዝበሃሉ። ምሻሎ እቶም ሓፀርቲ ፍጡራት። መኻን ስኒ መኻን ሰብ ድሎ ኢላ መኻን ስኒ ዓያ ከም ዝበለትኩ ረሲዕኹማ ዲኹም? ዴቭ እና ዳኑ ዘይፈልጦም የለን። ያው ንዘይፈልጥ ድማ ካፕል ምዃኖም ክሕብር ይደሊ። ኣይተፃወትካን ይብል ኣሎ ኣጣ ሓውና፣ ምንም ኣይገበርካን ይብል ኣሎ። እሱ ድማ ብጣዕሚ እዩ መሕዘኒ ገፁ። ርኢናዮ ንመለስ ከመይ ከም ዝሓዘነ ዴቭ። ማዕዶ ንሃቦም ኣይንቕለዮም እያ። ርዋያ ርዋያ ርዋያ። ኪድ በላ ፋራ፣ ኣነ ንፋራ ኣይረውን እየ። ወዲ ፋራ ንፋራ መይተ ድየ? እዚ ትሪኦ ኣለኻ ክነግረካ፣ ኣብ ሆላንድ ክልተ ግዜ ከይድዋ ናብ ጀርመን፣ ወላ ሓንቲ ከ የድምዕኒ ሲሉ በቃ ይሓቑፋ ገለ መለ። ከም ልቡ ኣይረኸበን እያ። ዴቪድ ጥዑም ሰብ እዩ፣ ከም ልቡ ኣይረኸበን። ንሳ ከም ገለ ዓይነት ፋራ ንሳ። ዴቪድ ኣማ ማራ ሓሊላ ገለ መለ ማራ ረስፔክት ክብሪ ሂብዋ። ንሳ ግን ናይ መወዳእታ ጠረዊ ዓሸራ ጓታ ምግሊ ምዘይ ኮፒያ ኣብ ቅድሚ ኣብላ። እንታይ እዩ መሲልካ? ወዲ ተባዕታይ ስማዕኒ፣ ወዲ ተባዕታይ ስማዕኒ፣ ዳታ ማለት ወዲ ተባዕታይ ንጓል ይሽርጣ እምበር ክንደይ ኣሽሓት ገንዘብ ሸሪጣቶ ትፈልጥ ኢኻ? ካብ ቲክቶክ ዝለመኖ ዝኣከቦ ገለ ማለት እዩ። ሸሪጣቶ ብሮ። ሸሪጥዋ ድዩ ሸሪጣቶ? ኣለኹ ኣነ ባዕለይ ዝፈልጥ እየ ዝዛረበካ ዘሎ፣ ኣብ ቅድሚ እየ ዝዛረበካ ዘሎ። ያማን ኣነ እዚኣ ዝፈልጣ ጉዳይ የብለይን። ተረዲእካ? ባዕሉ ከም ዘፈንሳ ንዓ ከም ዝቀየራ ንዓ ከም ዘፍለጣ ግን ኣነ ይፈልጥ እየ። ምክንያቱ ካብ መጀመርታ ኣነ ብታሕቲ ኮነ ስራሕ እናሰራሑ ገለገለ ይከታተሎም ይሪኦም ነይረ። መጀመርታ ኣነ ቅድሚ ናብ ሶሻል ሜድያ ምምፀይ ማለት እዩ። ባዕሉ እዩ። ተረዲእካ? ዳፋ ኣይኮነት ፋራ እና ነይራ፣ ሓንቲ ፋራ እና ነይራ። ናይ ቀደም ስእላ ራዮ ክስንብድ ኢኻ። ኣታ ይብለካ ኣለዉ፣ ስምዓኒ፣ ቆልዓ እኮ ኣለዋ። ኣብ እንታይ ዝበሃል፣ ኣብ ሱዳን ቆልዓ ኣለዋ፣ ገርመካ። ሓደ ግዜ ኸ የጃውጥዋ ነይሮም ኣብቲ ዲስኮ ወሲዶም ገለ ሓደ ኣረጊት ሰብኣይ ወዲ 65 ዓመት የጃውጣ ነይሩ። እዚ ብፅብፅካ ትሪኦ ኣለኻ ትሕተይ ዘሎ እዚ ዴቭ ዝበሃል ብፅብፅ እዩ፣ ሽንታም እዩ። ያኸ ስማዕና ሳሚ፣ ኣይፅረፎ እያ፣ ግደፎ እያ፣ እታ ገይርካ እያ። ኣይፀርፍ እኮ፣ ንዓ ኣይፀርፋ ኣለኹ ብሮ፣ ንዓ ኣይፀርፋ፣ እዚ ዳ ንዓና በላ ገብግባ እያ። በላ እያ፣ ክብሪ ሰብ ሃልውካ ሳሚ። ሕሙም እያ እዛ፣ ብመሰን ገለ መለን ተጠላቒኻ፣ ምግቢ ትበልዕ፣ ገለ ዝብልካ፣ ስራሕ የብልካ፣ ደገ ትወፅእ፣ ንፋሳ ትወስድ፣ ኣብኡ ብመሰን ብገለ መለን ተኸርቲምካ፣ ኣብኡ ተጓሒፍካ፣ ምሽኪናይ፣ ኣብ መወዳእቱ መሳሓሰብ ኮንካ፣ ባንዴራ ቃፂልካ፣ ህይወትካ ቃፂልካ፣ ሓፍትኻ ሸጥካ፣ ጓሓፍ ጨናዊ፣ ጋዕጋዕ። ዘይትወፅእ ነብስኻ ዘይትኣሊ። ኣበይ ኣበይ ነርካ? ክንደይ ሽግርን መከራን ዝረኣኻ? ኣበይ ነርካ? እስራኤል ነርካ። ካብ እስራኤል ኤውሮጳ ኣቲኻ። ዕድለኛ ኢኻ። ኣይተጠቀምካሉን ግዜኻ። ድንቁርና ኣለካ። እምኒ ኣለካ ናይ ዓድኻ። እምኒ፣ ዓቢ እምኒ፣ ናይ ዓድኻ እምኒ ኣለካ ኣብ ርእስኻ። ተበራበር። መን ዲኻ ከበራብረካ ደሊኻ? ጣጣ መዓንዶ ከተስዓካ ደሊኻ? ርእሲ ምስ ኮምፒውተር ክኸውን ኣሎ ርእስኻ። እምኒ፣ ዓቢ እምኒ ኣሎ ኣብ ርእስኻ። ወዲ ፋራ። ያ ዴቪ፣ ኣብ መገዲ ኣለኻ መስለኒ። ዴቪ ዓርከይ። ያ ማን ያ። ያላ ፒስ ብራዘር ማዕረ ያ። ገዛ ምታታኻ ገለ መለ። በቃ። ባርከስ ሓቁ ድዩ ጣጣ? ብማዕኮርኪ ዘይትግበር ይብላ ኣሎ። ንሳ ኸዓ ኣይፈቱን ትብል ኣላ። ባርኸ ኣሎ ድዩ ኩነታት ኣብ ኤርትራውያንን ኣብ ተጋሩን ብኣጠቃላይ ኣብ ሓበሻ ኩነታት ኣሎ ድዩ ኢልኩም ትሓስቡ? ምረት ኣለኪ ጉጥም። ብማዕኮርካ ምግባር ኣይፈቱን እየ፣ ኣይፈቱን። ኣንተ ገቢርኪ ኸመን ዋ ናይ ጸለምቲ ናይ ጸዓዱ ንፈልጦም ኢና። ኣብ ኦርቶዶክስ ኣብ ስሜን ኣብ ኤርትራዊ ኣብ ሓደ ትግራዋይ ዘይተኾነ መሪ ኣብ ካልእ ዜጋ ኩሉ ኣሎ። ጉቢ እዚ ኣውሮፓ ተነኩሎም መብዛሕትኦም ከምኡ እዮም። ንሓበሻ ከምኡ ዘይትገብረሉ ነገር ደኣ እሞ ሰብ እንታይ ድዩ ገቢሮም ስለ ዘየብፅሑ እኮ እዮም። ካልኣይ እሞ ንዓኮር ክትግበሪ ንዓኮራ ኣብ ጫት ንዓኮራ ኣይፈቱን እንዴ፣ ኣይፈቱን እንዴ፣ ግን እተን ንሓበሻ ብማዕኮረን ዘይሂብኦ ምክንያት ሲ ገይሮም ስለ ዘየብፅሑ እዮም። ትረዲኻኒ? ብኸምኡ እዩ እምበር ካልኣይ ንዓኮራ ክትግበር ኣለዋ ከም ናተይ ኢልኪ ክትኣምኒ ማለት እዩ። ኣነ ብማዕኮር ኣይግበርን እየ። ዋይ ብንብር ከሎ ብዘይ እንታይ ደኣ ኣለኪ ደኣ እሞ፣ እንታይ ደኣ ዝለለኺ? ከምዚ ገይረ ዝለኺ፣ እ? እቲ ሓበሻ እዚ ከም ዘብሊ፣ ስምዒኒ። ሓበሻ ወዲ ማለት ተረዲእኪ፣ እቲ ዝደልዮ ነገር ልዕሊ ማንም ዝገብር ወዲ ተባዕታይ ከም ሓበሻ ኣለኒ። እቲ ዝገብሮ ኸኒ ብግቡእ ከም ኣቦታቱ ከምዚ ተመኪኹ፣ ከምዚ በቃ ተዓጢፉ ብግቡእ ዝገብረኪ። ከምዚ ናይ ጸዓዱ እግሩ ድዩ ወላ ዓራት ድዩ ወላ ኣብ ሓማም ከሎ ክሪ ኣብ ምግብና ገለ መለ ከምዞም ናይጄርያ ገለ መለ። ሕጂ ብማዕኮር ድያ ትፈቱ ኮይንካ? ብማዕኮር ትፈቱ? ለሚት ግበር ዝኽእል ጉጥሚ ንዓኮር ይገብር እያ። ተኸተረው ጉጥሚ ክትወጥ ኣነ ኣይለመድኩ። ኣነ ኢለ። ምጥራ ገፊሕ እዩ። ኣነ ኣይለመድኩን። ምጥራ። ናይ ጸቢብኒ። ዳይ ጸቢ፣ ገፊሕ እዩ ጓለኒ ማዕረ ንዓኮር ግን ጥሽ ግን ኩሉ ተላጊቢ። መታትኪ ጓለኒ። ነቲ ጓል ኣንስተይቲ ካብ ኤርትራ ዝመጸት ኣዲስ ኣበባ ዘላ፣ ኣብ ጓና ዘላ፣ ነቲ ትኸትታለያ ደልየ። ናይጀርያ ዝኸድክሲ። ስማዕ ኣሎ፣ ግደፍ ምስ ናይጀርያ፣ ግደፍ ምስ ናይጀርያ ዝደቀሰት ሲ፣ ስምዓኒ፣ ግደፍ ምስ ናይጀርያ ዝደቀሰት ቆልዓ ብንብረታ ዘውፀት ጓል ኣንስተይቲ ከማን ንብረታ ኣይገፍሕን እዩ። እንታይ ኢኻ ስምዒ፣ ስምዒ፣ ግደፍ እያ፣ ቆልዓ ብንብረታ ዘውፀት ብግቡእ፣ ካብ ሓዋ እቲ ዝኣመነትሉ ወላ ተውፅእ መሪ ኣይግፋሕ መሪ፣ እሶ ግን፣ ካብ ካልእ ዜጋ ዝገፍሓ፣ ካብ ካልእ ዜጋ ዝወሰድካ ኣብ መወዳእቱ ቆልዓ ኣውፂኻ ደይገፋሕካ ሲ ከመይ ጌርካ ሲ ናይ ናይጀርያ ኣቲካ ክገፍሕ? ናይጀርያ፣ ኤክስፕሌን ግበረለይ። ናይጀርያ ክነግረኪ፣ ናይጀርያ ቀዳማይ ነገር ከም ንስኺ ትደልዮ፣ ካብኦም ረብሓ ናትኪ መእተኺ ምኽንያት፣ ንመሸረቲ ክመሪ ገንዘብ ናይጀርያ ክትበልዓኪ፣ ከተታለኪ፣ ክዕሾኪ፣ ካብ ናይጀርያ ቅርሺ ክንዲዚኣ ሳንቲም ክትረኽቦ ትኽእል እያ። ኔቨር ኤቨር። ኣታ ሓወይ፣ 150,000 እንዲ በሊዕኒ፣ 150,000 በሊዕኒ። እንተ ሓሳዊት፣ ሓሳዊት፣ 100,000 ኣብቲ በፂኺ ኣዋፅለልኪ ክትበልዕና፣ ንመን ክትታልዮ? ሸርሙጣታት፣ እንታይ ክትሕስዋ? መን ኣለ? ናይጀርያ ኣብ ዝበልዐ ስኢኑ ኣሎ፣ ምስኪናይ ጓል ኣደ ማዕረይ። ምጥርኽን ዓኮርክን በሊዕኪ፣ ግልፅኪ። ሓሙሽተ ሓግዙኒ ኢለዮም ሲ ምሕጋዝ ኣብዮምኒ። ሓግዝ፣ ተዛረበለይ ባ። መን ክሓግዘኪ? ኣሕዋተይ። መን ሓውኺ? ሓውኺ? ናይጀርያ ሓውኺ ጓል ኣደ ማዕረይ። ነጥራም እዮም፣ ነጥራም። ናይጀርያ ዳ ሰብኣይ ዝነበረ እምበር ሓወይ ኣይኮነን፣ ተረዲኻኒ? እስኻትኩም ከዓኒ፣ ኣነ ከም ኤርትራዊት መጠን ስምዕኒ፣ ከም ኤርትራውነት እምበር ንበለል። እቲ ናተ ነበረ ከም ሰብኣይ ክኾን ፈሊኽዮ ወርቄ በቢነ ዝነብረ፣ ንሱ ተስሓኪ፣ ንሱ ዝገበረኪ፣ ንሱ ፋሕፋሕ ዘበረኪ፣ በቃ፣ ነዚ ምስ ድሮ ዓለ ትበልዮ። ኣበይ ምሽ ሓውኻ እዩ፣ ሓውኻ እዩ ትብሉ? ስምዓኒ ኣሎ፣ ስምዓኒ እሞ። ምሽ ሓውኻ እዩ፣ ሓውኻ ኢኻ ትብሉ? ስለምንታይ ደይ ትሕግዙኒ እንድሓ 5 ቅርሺ እንድሕር፣ ኣሕዋትኩም ኮይና? ኣብ ካልእ ከም ትረኽን ሓፍትኩም እንዴ? ናብዚ ኢልና። ደናቁር ዲኻ ኢና? ሕጂ ብኤርትራዊ ይድብሶ፣ እንታይ ጸገም ኣለዎ? ኤርትራዊ ይሕዝ ሕጂ። ሕጂ እኮ ዕድለይ ኣይተወደአን። ኣነ እኮ ስቲል ያንግ እየ ዘለኹ፣ ንእሽተይ እየ ዘለኹ። ኣይደለና፣ ዝገፍሕ ኣትከረዳኪ። ተቐባሊ ጓሓፍ ኣይኮነ ኤርትራዊ። ተቐባሊ ጓሓፍ ኣይኮነ። ኣነ ጣጠማዓኑ ተቐባሊ ርአ በል፣ ኣነ ማለት እዩ፣ ንዓኻ ኣርጊጸ ብፍቕሪ እንታይ ባቲ ዘይገይረካ ክትርኢ ኢኻ ትብል ነይረት ክትብል ኢኻ። ንዓይ? ይግረካ ኣሎ፣ ንዓኻ። ኣነ ዛንታ እመኒ ከዓሊ ትብል ነይራ ክትብል ኢኻ፣ ትብል ነይራ ክትብል ኢኻ። ኣነ ከመይ? ስመ፣ ብፍቕረይ ጣጥ ተዘይብለካ ማለት እዩ። ብፍቕረይ ጣጥ ተዘይብለካ ትብል ነይራ ክትብል ኢኻ። ኣነ እንታይ ምጥሪ ፈትኒ ኣነ። ኣነ ቀደም እየ 2003 4 ምጥሪ። ምስ ኩሉ ክዳንካ ቀዲድካ ጥራሕ ነብስኻ ከም ትኸይድ ክገብረካ እየ ክትብል ኢኻ። ቀላል ኣፍቃሪት ኣይኮንኩን ኣነ። ኣብ ናተይ ሰርክል ድሕሪ ኣትየካ ብእውነት እብለካ ኣለኹ። ትብል ነይራ። ተያ ስመኒ። ሕዚ ለና ጉጥሚ፣ ጉጥሚ። ኣነ ጓል ንዖም እያ። ነጊርና ኢና ኸኒ። ንብረትካ ኣክብ። ምሳኻ የላ፣ የላ፣ ወዲ ማር ኣስተውዕል። ኢልና ኢና። ንዖም እያ ክትሕዝዮም ምርዓይ እንታ ተማሃሩ። ኔቨር ኤቨር። እዚኣ ኣብ ቅድሚ ኣምላኽ። ኣነ ብህይወት ከለኹ እዚኣ ዘክራ፣ ኩላትኩም ትርእዩ ኣለኹም፣ ትሰምዑ ኣለኹም፣ ጋይስ። ኣነ ኣብ ቅድሚ ኣምላኽ፣ ኣነ ጣጣ ትፎ በለይ ንዓይ፣ ኣነ ርሳሕ። ትፎ በለለይ፣ ኣነ ኸዓ ንዓኻ ተዘየርጊጸካ፣ ትፎ በለለይ፣ ኣነ ንዓኻ ተዘየርጊጸካ። ርሳሕ፣ ማለት ንዓኻ ተዘየርጊጸካ፣ ትፎ በለለይ፣ ክትርኢ ኢኻ። ክትርኢ ኢኻ። ናይጀርያ ብፍቕረይ ትዋዕ ተዘይቢለካ። ናይጀርያ ብፍቕረይ ትዋዕ ተዘይቢለካ። ናይጀርያ ርግጽ እዩ። ናይጀርያ ሕተት እዩ፣ ጓለ ዲባ ዓሪ። ኣነ ናይ ናይጀርያ ግደፎ፣ ንዓኻ ተዘየርጊጸካ ብፍቕረይ። ናይጀርያ ወንበዴ ባ፣ ንሕና ተገይረና ኢና። ንሕና ተገዝባ ግንባር።